ሰላም ኣምላኽ ንዓኹም ህፃናት፣ ከመይ ቀኒኹም? ሕጂ ኸዓ መቐጸልታ ዛንታ ካብ ናይ ጎይታ የሱስ ክርስቶስ ዝገበሮ ብዙሕ ተኣምራት ሓንቲ ክንምሃር ኢና። ሓራይ ንፉዓት ህፃናት። ሓደ ግዜ ጎይታ የሱስ ክርስቶስ ምስ ደቂ መዛሙርቱ ወይ ከዓ ምስ ኣዕሩኽቱ መርከብ ገይሩ ጃልባ ገይሩ እንዳኸደ ከሎ ምስ ወረደ ኣብ መገዲ ሓደ ነገር ኣጋጢምዎ። እሱ ኸዓ እንታይ መሲልኩም ህፃናት? ሓደ ሕሙም ነይሩ። ሓደ ወዲ ብዙሓት ኣጋንንቲ ኣብ ውሽጡ ዘለውዎ፣ ነቶም ኣብቲ ከባቢ ዘለዉ ኸዓ ብዙሕ የሸግሮም ነይሩ። ገመድ ገይሮም ዓቢ ሰንሰለት ገይሮም ይኣስርዎ ምሽ፣ ነቲ ሰንሰለት ከዓኒ ብንጥስጥስ ኣቢልዎ ይሃድም። ኩሉ ግዜ የፍርሖም፣ መገዲ ይዓግቶም ነይሩ። ውይ፣ ሪኢኹሞ ህፃናት? ኣነ ሪኤዮ፣ ሪኢኹሞ? እዚ ንፉዓት ህፃናት። ድሓርቶም ኣዕሩኽቱ ደቂ መዛሙርቱ ፈሪሖም። እሱ ግን ንጎይታ የሱስ ክርስቶስ ምስ ረኣዮ ፈሪሑ። ሪኢኹም ህፃናት? ንጎይታ የሱስ ክርስቶስ ምስ ረኣዮ ፈሪሑ። ሽዑ እቲ ኣብ ውሽጡ ዘሎ ጋኒን እንታይ መሲልኩም? ኣታ ወዲ ልዑል ኣምላኽ፣ ምሳኻ እንታይ ኣሎና? ወይ ከዓ ምሳኻ እንታይ ኣሎኒ ከይተሳቅየኒ ኢልዎ። እንታይ ኢልዎ ኢልኩም ህፃናት? ኣታ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ ከይተሳቅየኒ ኢልዎ። ድሓር ጎይታ የሱስ ክርስቶስ እንታይ ኢልዎም መሲልኩም ህፃናት? ንስኻ መን ኢኻ? ስምካ መን ኢልዎ? ንሱ ኸዓ እንታይ ኢልዎ መሲልኩም? ንሕና ብዙሓት ኢና ኢልዎ። ስመይ ከዓ ሌጌዎን እዩ ኢልዎ። እንታይ ኢልኩም ህፃናት? ንሕና ብዙሓት ኢና ኢልዎ። ስመይ ከዓ ኢልዎ ሌጌዎን እዩ ኢልዎ። ብጃኻ ከይትሰጎኒ ካብዚ ከተማ ኢልዎ። ጎይታ የሱስ ክርስቶስ ግን እንታይ ገይሩ መሲልኩም ህፃናት? ነቲ ኣብ ውሽጡ ዘለዉ ብዙሓት ኣጋንንቲ ኣብቲ ጎቦ ትርእይዎ ኣለኹም። ኣብኡ ብዙሓት ሓሸማ ነይረን፣ ልዕሊ 2000 ዝኾና። ሽዑ እንታይ ኢልዎ እቲ ኣጋኒን? ናብዘን ሓሸማ ክንኣቱ በጃኻ ፍቐደልና፣ ናብአን ክንከይድ ኢልዎ። ጎይታ የሱስ ክርስቶስ ከዓ ሕራይ ውፁ፣ ናብተን ሓሸማ ከዓ እንታይ ገይሮም? ኪድ ኢልዎም። ሪኢኹም ህፃናት? ከውፅኦም እዩ። ኩሎም ወፂኦም ናብተን ሓሸማ ክኸዱ። ራዩ። ሪኢኹም ህፃናት? ራይዎ፣ ራይዎ፣ እንተን ሓሸማ ኩለን። ዋው፣ ኩለን ናብቲ ቀላይ ኣትየን መይተን። ሪኢኹም እንዶ? ራዩ ህፃናት ከመይ ገይሩ ከም ደውፅኦም። ሪኢኹሞ? ዳሕራይ ንሱ እቲ ሕሙም ዝነበረ ሓውዩ። ኩሎም ቶም ጓሶት ካልኦት ህዝቢ ኸዓ ናብቲ ከተማ ኣትዮም ከይዶም ክነግሩ ከይዶም እንታይ እንታይ ከም ዘጋጠመ፣ ጎይታ የሱስ ክርስቶስ እንታይ ከም ዝገበረ። ድሓር ተመፁስ እቲ ሕሙም እንታይ ኮይኑ ጸኒሕዎ መሲልኩም ህፃናት? ሓውዩ ክዳኑ ቀይሩ ጸኒሕዎም ትርእይዎ ኣለኹም? ኩሎም ከዓ ገሪምዎም። ምኽንያቱ ጎይታ የሱስ ክርስቶስ ዓብዪ ተኣምራት ገይሩ። ምኽንያቱ ነታ ከተማ ወይ ከዓ ነታ ኣብቲ ከባቢ ዘላ ዓዲ ብዙሕ የሸግሮም ነይሩ። እንዳጎየዮም እንዳዓጎቶም ማለት እዩ። ሕጂ ግን ትርእይዎ ኣለኹም፣ ጽሩይ ክዳን ገይሩ ሓውዩ። እግዚኣብሔር ዓብዪ ነገር ገይሩሎም። ድሓራይ እንታይ ገይሩ መሲልኩም ህፃናት? እሱ እቲ ዝሓወየ፣ በቃ ኣነ ምሳኻ ክኸይድ እየ። ሪኢኹም ህፃናት? ጎይታ የሱስ ክርስቶስ ከዓ እንታይ ኢልዎ? ኖ፣ ኖ፣ ምሳይ ኣይትኸይድን ኢኻ፣ እስኻ ኣብዚ ጽናሕ ኢልዎ። ንኹሎም ኣብዚ ከባቢ ዘለዉ እግዚኣብሔር ዓቢ ኣምላኽ ዓቢ ነገር ከም ዝገበረልካ ንገር ኢልዎ። ሪኢኹም? ሕራይ ኢሉ ከዓ ንሱ ንጎይታ የሱስ ክርስቶስ ሰሚዑ ኣብቲ ከባቢ ዝነበረ 10 ዓድታት ወይ ከዓ 10 ከተማታት ጎይታ የሱስ ክርስቶስ ዓቢ ነገር ከም ዝገበረሉ ክምስክር ወይ ከዓ ክነግር ጀሚሩ። ሕራይ ህፃናት ንፉዓት። ሪኢኹም ህፃናት? ጎይታ የሱስ ክርስቶስ ንሱ ወዲ ልዑል ኣምላኽ እዩ። ሕራይ ዶ ህፃናት? ንሱ ዓቢ ኣምላኽ እዩ። ንሱ ብዙሕ ተኣምራት ዝገብር እዩ። ሕራይ ዶ ህፃናት? ንፉዓት። ስለዚ ንስኻትኩም ኩሉ ግዜ ንጎይታ የሱስ ክርስቶስ ዝኾነ ነገር ድሕር ለሚንኩሞ ኩሉ ክገብር ዝኽእል ሓይሊ ኣለዎ። ሕራይ ዶ? ንፉዓት ህፃናት። እግዚኣብሔር ኣምላኽ ፍቕሪ እዩ። ጎይታ የሱስ ክርስቶስ የፍቅረኩም እዩ ህፃናት። ኣብ ዝቕፅል ካልእ ዛንታ ሒዘልኩም ክመጽእ እየ። ቻው።